ሰላም ሰላም ኩላትኩም ኣብ ኩሉ ቅርናዓት ዓለም ኮይንኩም ነዚ መደብ ዝትከታተሉ ብመጀመርታ ኣብ ሂወትኩም ሰላምን ጥዕናን ይምነልኩም ቀፂለ ናብ ናይ ሎማዓንቲ ትምህርቲ ቀብለኩም ናይ ያ ቪልከን አር funktionen ጃብ ዝኽሪና እዚኣ ሓንቲ ግራፍ እያ ሕጂ እዚኣ ግራፍ እዚኣ ተሳኢላ ዘላ ናይ እዚኣ ፋንክሽንስ በዓል መን እዮም ወይ ድማ መን እዮም ኣብዚ ክንሪና ማለት እዩ so här ser du grafen till en funktion men vilken är funktion ስለዚ ሓንቲ ግራፍ ኣብ ዝንርኢ ኣለና ወይ ድማ ሓንቲ መስመራዊ ኣሰራርሓ ወይ ድማ መስመራዊ ዕዮ بخمس جراف زي تسأل أخذ صنحنا سلزي إتي مسمار أثر حنا زي ويد ما فانكشن زي بحالسي منيو كان رينا مالتي زي تخزب الحنساسي سلزي إذا جراف نتايلو تخزب له مسمار سلزلو نتايلنا نسوا كابز بتفورمولا ناتنا مسمراوي أثرها فورمولا ناتو أب حالة فخر إحنا ويد ما ናይ ሓደ ሊኒየር ፋንክሽን ፎርሙላ እንታይ ከም ንመስር ኢና ስለዚ ካብኡ ኢና ክንብገስ ማለት እዩ ስለዚ እዚ y ይኸውን ኮ x + m እዚኣናታ ፎርሙላ ናይ ፋንክሽን እንድሕር ዳ ኮይና ኩሉ ግዜ ካብዚ ኢና ንብገስ ማለት እዩ ስለዚ መጀመርያ ኣብዚኣ ንሪኣ እንታይ m ቫርደ ናትና ክንረክብና m ቫርደ መን ኣብዚ ክንሪና ብድሕሪኡ ኮ ቫርደ ኻን መን ምዃኑ ክንሪና ማለት እዩ ስለዚ m ቫርደ እቲ መስመር ነቲ e ኣክሲስ ዝቆርፀሉ ቦታ እዩ እንታይልና m ቫርደ ዝበሃል ነቲ መስመር ዝቆፅረሉ ቦታ እዩ ነቲ e ኣክሲስ ነዚ e ኣክሲስ ነዚ ትኽ ዝበለ ቨርቲካል ላይን ነዚ ንዑ ቆሪፅሉ ዝሓልፍ ቦታ እንታይልና ንፅዎ m ቫርደ ኢልና ንፅዎ ስለዚ እዚ ላይን ናትና ወይ ድማ እዚ ፋንክሽን ኣበየናይ ቆሪፁ ከም ዘሎ እንድሕሪና ኣብ ሓደ ቆሪፅሎ እዚኣ ቆሪፅልና ለሓቂ ዶ ኣይኮነ እንዲ يس ኣብ ሓደ ተቆሪፅሎ ኣብዚ ኣያ ተቆሪፃ ደላ ማለት እዩ ስለዚ m ቫርደ ናትና ክንደያ ሓደ ትኮነልና ማለት እዩ m ቫርደ ናትና ሓደ ምዃኑ እንድሕር ፈሊጥና ብድሕሪኡ ተሪፍና ዘሎ እንታይ እዩ ኮቫርደ ተሓንፃፅ ናትና ሕጂ ከምዚ ኣዳ ክትኮን ዘለዋ ወይስ ንከምዚ ገፅ ኣዳ ክትኮን ነይራ ወይ ትኽ ዝበለት ፀዳፍ ወይ ድማ ሓውሲ ዘይፀዳፍ ዳ ክትኮን ነይርዋ ናትና መን ዝነግረና ወይ ከዓ መን ዝሕብረና ኢልና ኮቫርደ ኣብ ደሎ ኮቫርደ ዋጋ ናይ ከይ ዝነግረና ኢልና ሓቂዶ ስለዚ ዋጋ ናይ ከይ ክንረክብ እንድሕር ዳ ኮይና ኻኒ ብኸመይ ኢና ክንረክብ ደልና የስ ብኸምዚ ኣገባብ ክንረክብ ንኽእልና ኢለኩም ንቆፅሮ እዚኣ ሕንፃፅ ረኺብና ኣለና ስለዚ ትኽ ዝበለት ሕንፃፅ ንኣብነት ኣብዚኣ ክንረክብ ንኽእል ወይ እውን ካብዚ ክንብገስ ምኻልና ግን ዝያዳ ንፁር ንኽእለልኩም ንኣብነት ካብዚ ክወስድ እየ ካብዚያ ላይ እዚኣ ንኸይድ እሞ ሓደ ስጉምቲ ናብዚ ንኸይድ ንየማን ማለት እዩ ናብ e ኣክሲስ ሆሪዞንታል ብድሕሪኡ ናብታ ሕንፃፅና ንስእላ ደልና ሕንፃፅ ሬት ሊንየ ናብ ክንምለስ እንድሕር ዳ ኮይና ንላዕሊ ክንደይ ስቴፕስ ክንከይድ ኣለና ሓደ ክልተ ክባድራት ወይ ድማ ክልተ ትርቢዒታት ምስ ከድና ኢና ነታ ላይን ናትና ንምለሳ ማለት እዩ ስለዚ እንታይ ማለት እዩ ክልተ ንላዕሊ ንኸይድ ሓደ ኻኒ ናብ e ኣክሲስ ንኸይድ ማለት እዩ ሓደ ናብዚ ንኸይድ ናብዚ ክልተ ኸይድና ነቲ ሕንፃፅ ንረኽባ ማለት እዩ ስለዚ ብከምዚ ኣገባብ ክንደይ ምዃና ፈጥና ኮቫርደ ናትና ሕጂ ክልተ ኣብ ልዕሊ ሓደ ስጉምቲ ናብ ተልካ ናይ ኤክስ ማለት እዩ ክልተ ንላዕሊ ኻኒ ናይ e ቫርደ ወይ ድማ ናይ e ኣክሲስ ንኸይድ ኣለና ማለት ስለዚ ኮቫርደ ናትና ክልተ ኣብ ልዕሊ ሓደ ማለት ክልተ ኣብ ልዕሊ ሓደ ማለት ካኒ ክልተ ክኾን እዩ ማለት እዩ ሶ ኮቫርደ ናትና ክንደይ ክኾን እዩ ክልተ ام حدنا كوفارد واقع زي كم زبلكم صحوا زنبال ناي حدا مسمر زحبر في دليل ناي حكينا سلازي تي اكس اقاب تو هادي بحدا كوسو كله اي بكلته يوسخ اكس ناتنا بحدا كوسو كله خمس خمس احنا اكس ناتنا نابزي بحدا كوسو كله اي فارد خان لعلي كلته يوسخ انتي ابزينا دلنا كبدا نحد بقسناسي نابزي حدا نحد داخلنا للعلي كلته تخيد نابزي حدا نحد داخلك نابزي كلته ስለዚ e axis ናብዚ e axis ሓደ ስጉምቲ እንዳወሰኸ ይድ ከሎ
ناب اي اكسس كا ناب واي اكسس نلعل خاني كلته ستيب ويد ما كلته سقمتي ندوس خيد مالتي يس سو بخمزة جاب خمسة قريكم سنه ستيبس كيرا نبز علىكم مالتي جاست نزي أخدم سلكم بركون لكم كم زي مالتي حدا سقمتي ها نيومان ناب اكس اكسس خيد له حدا سقمتي مالتي كلتا سقمت خاني نلعلي سو ناتنا كوفارد كلتا خوني هجي for endringen i axis تلاميد for endringen i x axis زي أجرنا coordinatنا هنركب نخلنا مالتي so زين تماتي changes in y axis divide to changes in x axis مالتي بقوم جرنا coordinate نركب هجي أبز slope نركب لنا مالتي coordinate مالت اتي slope ناتنا نركب لنا مالتي so بخمزي أجاوب جرنا coordinate نركب ስለዚህ ናትና ኮቫርደ ክልተ ኢልና እታ ፎርሙላ ሕጂ እንታይ ያስከውን y equals to 2x plus 1 እዛ ፎርሙላ እዚኣ ረኺብና ኣለና ማለት እዩ ስለዚ መጀመርያ ግራፍ ተዋሂባትና ነርና ሲምፕል ግራፍ ሓደ ፋንክሽን ሓደ ግራፍ ተዋሂብና ብድሕሪ እታ ስእሊ ናትና ሊኒየር ፋንክሽን ኣብ ተዋሂባትና ፀኒሓ ሕጂ መወዳእታ እንታይ ረኺብና ኤንቫርደን ኮቫርደን ረኺብና ፎርሙላ ናይዛ ፋንክሽን እንታይ ከም ዝመስል ኣብዚ ረኺብና ማለት እዩ يا قال أبنت كابز توسها كان رينا سو نغزل مالتي إذا حنتي جراف توهباتنا لا إذا جراف linear function بسيل الله له من البات رأيكم ده رالي قرب حسست ولا خوي نسمعني سو انت أنا هنجبر أبزي لك مجمرة بت ناي linear function formula أنا هنبقى كل جزء تاع linear function formula زيا y يخون co x plus m y يخون kx تدمره m مالتيو زيهم symbols just symbols يوم زخانة تعشوا من قبر نخلنا مالتي زي m مالت زخانة قصر مالتي زخا كم جنز cover ده كل جزء constant هيكونن من هات بزي x يسلي إذا جن كل جزء constant مالتي so cover ده ناتنا كنده كوني هرينا حدا نبزي اختير كالخان لا الحق كلته مالتي حدا سقمتي نبزي نخيدلنا just حدا سقمتي one step to the right نب x axis نخيدلنا بدري نبتا لاين ناتنا نبزي أنا خنملس ها كندي سقمت نخيدلنا two steps كلته steps نلا نخيدنا مالتي كلته steps إذا نغطرهم توم squares ويد ما كوادرات تربيعت ناتنا نلا علي نغطر مالتي كلته steps نخيد مالتو four step so كلتا بلا حدا ما تكاني كلتا مالتي ስለዚህ ኮቫርዲናትና ክልተ ይኸውን ማለት እዩ ኤንቫርዲናትና ኩሉ ግዜ ኣብ ኢ ኣክሲስ ተሰንቲቑሉ ዝሓልፍ ቁፅሪ ማለት እዩ ኣበየናይ ቦታ ወይ ኣበየናይ ቁፅሪ ናይ ኢ ኣክሲስ ናትና ናይ ዋይ ኣክሲስ ማለት እዩ ተቆሪፅሉ ዝሓልፍ ቦታ ኤንቫርዲናትና እዩ ማለት እዩ ስለዚ እዛ ትሪእዋ ዘለኹም ኣብዚኣ ቆሪፃ ሓሊፋ ኣላ እዛ ናትና ሕንፃፅ እዚኣ ላይን ሊኒየር ፋንክሽን ናትና ማለት እዩ so it's m value ስለዚህ ናትና ናይ m ዋጋ 4 እዩ ማለት እዩ ሶ ረኺብና ኣለና እዚኦም ዋጋ ናይ m ረኺብና ኣለና ዋጋ ናይ k ረኺብና ኣለና ስለዚህ ታ ፎርሙላ ናይ እዚኣ እንታይ ክትመስል y ይኸውን 2x ተደምሮ 4 ማለት እዩ ካልእ b ንኺድ እዚኣ ፋንክሽን እዚኣ ተሳኢላ ኣላ እዛ ግራፍ እዚኣ ስለዚህ ናይ እዚኣ ፎርሙላ እዛ ሕጂ upside down نقول أفا كوينا دلا ماشي نلعلي upward يكونتن تدا downward تسائل زلا نقول أفا تسائل لا ما تسلزي إذا نتالنا فاللانديل نسويلنا بسفنسكا نلعلي نحدا خوين هاني ستيك عند سلزي إذا فاللاندي زل فاللاند نحدا نقول أفو نحدا خوين وتناتنا جراف زي سأل ويد ما تناتنا حنساس سلمتاي كوم زخونيلنا تكوفر دناتنا ويد ما واجا نايزي كي ها እንታይ ምዝኸውን ማለት እዩ ናይዚ ናይ k ዋጋ እንታይ ምዝኸውን ኣሉታ ምዝኸውን ማለት እዩ ስለዚ እዚውን ልክ ከምቲ ክንገብሮ ድፀናሕና ጌርና ክንረኽቦ ንኽእልና ማለት እዩ yes look here ሕጂ ካብዚኣ ንበገስ ኣብዚኣ ሰንጢቃ ሓሊፋ ዘላ ካብኣ ንበገስ
ካብዚኣ ንየማን ናብዚ ናብ ኤክስ ኣክሲስ ናብዚ ሆሪዞንታል ሓደ ስጉምቲ እንድሕር ኸይድና ሽዑ ንቁልቁል ምስ ንወርድ ክንደይ ስጉምቲ ንኸይድ ክንደይ ስኩዌርስ ንሓልፍ ሓደ ክልተ ስለዚ ክልተ ስጉምቲ ንኸይድ ማለት እዩ ብድሕሪ ናብዚ ሓደ ስጉምቲ ንኸይድ ክልተ ስጉምቲ ኻን እንድሕር ተመስና ንረኽባ ሕንፃፅና ሓደ ስጉምቲ ንኸይድ ክልተ ስጉምቲ ንታሕቲ ወሪድና ሕንፃፅና ንረኽብ ከምኡ እንዳበልና ንኸይድ ማለት እዩ ስለዚ ናትና ኮቫርደ ክንደይ ክልተ ግን ማይነስ ኣሉታ ክልተ ንቁልቁል ኣፋ ስለ ዘላታ ናትና ግራፍ እንታይ እያ ኣሉታ ክልተ ፖዚቲቭ ክልተ ደይኮነስ ኣሉታ ክልተ ማለት እዩ ናትና ኤምቫርደ ሶ ኣሉታ ክልተ ኮቫርደ ረኺብና ኣለና ኤምቫርደ ናትና ቫልዩ ናይ ኤም ክንደይ እዩ ቫልዩ ናይ ኤም ኩሉ ግዜ ኢ ኣክሲስ ሰንጢቁሉ ዝሓልፍ ማለት እዩ እዚ ናትና ላይን ብኢ ኣክሲስ ዋይ ኣክሲስ ማለት እዩ ኢ ኣክሲስ ብኡ ሰንጢቁሉ ዝሓልፍ ቦታ ንሱ እዩ ናትና ኤምቫርደ ኢልና ንፅውዖ ማለት ስለዚ ኣብዚኣ ደላ እዚኣ በዚ ሰንጢቃ ትሓልፍ ኣላ ማለት እዩ ስለዚ ናትና ኤምቫርደ ክንደይ እዩ ማለት እዩ ሰለስተ ኤምቫርደ ናትና ሰለስተ እዩ ማለት እዩ ሶ ናይ ከይን ናይ ኤምን እንድሕር ዳርኺብናዮ ስለዚ እታ ፎርሙላ ንክንሰርሓ ቀላል ትኾን ማለት እዩ ዋይ ይኸውን ማይናስ ክልተ ኤክስ ተደምሮ ሰለስተ እዚኣ ፎርሙላ ናይ እዚኣ ናትና እያ ማለት እዩ ናይዛ ግራፍ እዚኣ ማለት እዩ ኤግዛምፕል ሕጂ እውን ኣብዚ ተወሳኺ ኤግዛምፕል ክንሪኢና ዋይ ሊካሜድ ሚኑስ ፊራ ኤክስ ሚኑስ ኦታ ኣር en linear funktion vil kan punkt quer grafen i x-axeln ስለዚህ እዚኣ ፎርሙላ እዚኣ ይብለና ኣሎ y ይኸውን ኣሉት 4x ዝጎደሎ 8 እዚ ሓደ መስመራዊ ኣሰራርሓ ወይ ድማ ሓደ መስመራዊ ዕየ እዩ ስለዚህ እታ ግራፍ ነቲ x axis ዝቆርጾ ሲ ኣበየናይ እዋን እዩ እዚ እንታይ ማለት እዩ ታናትና ንስእላ ግራፍ ወይ ድማ ንሕና ንስእላ ሕንጻጽ ሲ ኒ x axis ኣበየናይ ቦታ ወይ ድማ ኣበየናይ እዋን ቆሪጽዎ ወይ ድማ ሰንጥቆ ይሓልፍ ማለት እዩ ሶ ኣብ ንራያ ብኸመይና ክንሰርሕ ዘለና መጀመርያ x axis ዝሓልፈሉ እንድሕር ዳ ኮይኑ ክንረክብ እንድሕር ዳ ኮይና ናይ y ዋጋ 0 ክንበለና ማለት ስለዚ ኣሉታ 4x ዝጎደሎ 8 እዚ ኣለትና ብድሕሪኡ ናይ y ቫልዩ 0 ክንበይና ማለት እዩ ስለዚ ሕጂ ከምዚ እንድሕር ዳ ኮይኑ ኣብ ኢኩዌሽን ኣቲና ኣለና ማለት እዩ ምዕሪት ስለዚ እዚኣ ኦታ 8 ንበይና ክትተርፍ ኣለዋ 8 ንበይና ክትተርፍ እንድሕር ዳ ኮይና 4x ክነጥፋ ኣለና ማለት ስለዚ እዚኣ ኣሉታ 4x ስለ ዘላ ኣሉታ እንድሕር ዳ ኮይና ሞሳት ዘ ኦፖዚት ናምበር ጌርና ኸዓኒ ንዓ ክነጥፋ ንኽእልና ናብ 0 ኢና ደልና ማለት እዩ ስለዚ ተደምሮ 4x ክንገብርና ማለት እዩ ኣሉታ 4x ተደምሮ 4x 0 ክኾነልና እዩ ስለዚ the same thing ነዚኣ 4x እንድሕር ዳ ደሚርና ኣጥፊና ነዛ በዚ ደላ በዚ ገጽ ዘላ ቁፅሪ ኸዓኒ እንታይ ክንውስኸላ ኣለና 4x ክንውስኽ ኣለና ስለዚ ኣብዚኣ ዝወሰኽናዮ ቁፅሪ ኣብዚኣ ኻ ክንውስኽ ኣለና ኣብዚ እንድሕር ዳ ጉዲልና ኣብዚ ክነጉደል ኣለና ንኩሎም ብማዕረ ክንሰርሕ ኣለና ማለት ስለዚ 0 ተደምሮ 4x ክትኾነልና እያ ማለት እዩ 0 ተደምሮ 4x ስለዚ እዚኦም ነንሕዶም ክጣፍዮም yes minus ፊራ x plus ፊራ x it will be 0 እዚኦም ክጣፍዮም ነንሕዶም መን ክተርፍ ኣብዚ ኣሉታ 8 ክተርፍ እዩ ማለት እዩ 0 ተደምሮ 4x ካኒ ክንደይ ክኾን እዩ just 4x ምክንያቱ 0 ንወሲካሉ ዋላ ሓንቲ ዘምፀ ለውጢ የለን ማለት እዩ so ኣሉታ 8 ይኸውን 4x 4x ክኾን እዩ ስለዚ ሕጂ 4x እንታይ ማለት እዩ 4 ዝረብሖ 8 4 ዝረብሖ bx ማለት እዩ 4x ማለት 4 ዝረብሖ bx ማለትን ኩሉ ሓደ እዩ ስለዚ ዝረብሖ እንድሕር ዳ ሃልዩ እሞ ነቲ x በይኑ ክተርፈልና እንድሕር ዳ ደልና ብ4 ንመቕሎ ማለት እዩ ኦኬ ስለዚ ንቦታ ንክጥመልና ነዘን ቼንጅ ክገብራ 4x በዚ ከምፀ ኣሉታ 8 ካ በዚ ክወስደ ስለዚ 4x ዝጎደሎ ዝተመቕሎ ብ4 ክንገብርና 4x ዝተመቕሎ ብ4 ምክንያቱ x በይኑ ክተርፍ ደልናዮ ነዚ ብ4 እንድሕር መቕልናዮ ነዚ ከዓ ብ4 ክንመቕሎ ንግደድ ማለት እዩ ስለዚ ኣሉታ 8 ዝተመቕሎ ን4 ማለት እዩ ሶ 4 ብ4 ነንሕዶም ክጣፍዮም መን ክተርፈልና ኣብዚ x በይኑ ክተርፍ እዩ ማለት እዩ
شومنت نربعة خانة ببخلته زال علوي تجن ألوتا سلذلا كل جزء أبز حلفة ممكن تمهرنا ألوتا زوجة مقولني أون تنحر داخلينه تزفنا ملص كل جزء ألوتا أي مالتي سلذي شومنت منس نيجاتيف أوتا مالت ألوتا شومنت زوجة مقولو نربعة ألوتا خلت خلنا لا مالتي سلذي إكس يخون ألوتا كلته سلذي ناتنا إكس أبز زيره هنا نواي زيره هنا لنحكيله نواي زيرو أبزحمنا للجزء ناي إكس كأهندي قينو قالوا تخلت سلازي أبيناي بوتا وين أويد ما أبيناي وان يوني إكس أكسس سنتي قد حلف نحريلنا واجاناي إكس قالوا تخلت خون كله واجاناي واي كا زيرو خون كله اتحنساتنا بي إكس أكسس قريت يحلف ماتيو يس اتتوهاد سرعتنا مالتي لذي خويرنينس بونكت إلنا نتسوى مناتنا قالوا تخلته إذن إكس كل جديد بقى كلمة تركب intercept زيهم مالتي intercept slope intercept زيهم لذي إذن إكس كون كله إذا هاي واي ماتي mostly بخمسين نتسوى إذا إكس إتلنا نتسوى إذا خاني واي إتلنا نتسوى لذي أبزيهم intercepts زيهم ويد ما أبزم توهاد سرعات زيهم انتهي يخون ني x axis حنصاصنا قريصو يحلف مالتي سلازي اتجراف نتي x axis أبز نتبزي يقرصو ألو تخلته واغانا x كون كله زي رخاني واغانا y كون كله أبزم intercepts زيهم ني x axis حنصاصنا قريصو يحلف يس جون توسخ أبنت كونرينا بزي إيه خنجمرنا نزخ تمثل تناتنا جراف أزي حساس على sorry for that سلازي ناتنا مجمرة بزي لك أخذت فورمولا يعني نبقس فورمولا ناتنا كل جزء نزي تمثل y يخون kx تدمره m سلازي ناتنا m كل جزء تني y أكس سنت كل ده حلف نهدا خوينو أبزي هذا لا مالت سلازي أبزي ناتنا m فارد أبزلا كو x ناتنا خاني كندي ستيب نيمان ويدو ما نبز x أكسس تخيد شو نبت حنسات ناتنا نبز اللاين زي أنا ختم لس كاني كندي ستيب سنل على تديب رينا كو فاردن ركم مالت سلازي كو فاردن ناتنا نبزي أربعتي مهناتو نبزي كندي تخيد حاجة مسكركان لا الخاني أربعة مسكركا يخانا بحنساتنا نملس نبزا نسلا دلنا مالتي إذن تاي مالتي change in E axis ديلامد change in X axis مالتي M فاردنات هاني أبزي قرصات لا تحلف M فاردناتنا مالتي سو تا فورمولا Y يخون 4x تدمر حد تخون مالتي B مسنري إذا تريواد لكم زي حنساتنا مالتي yes I hope يرأيكم كل بنجر لذي إذا ناتنا حنسات إذا إذا حجي بخمية تسأل زلا حجي لك مجمرة نقبر أبزي واي أكسس نمزي مالتي واي أكسس تحنسات ناتنا إنه واي أكسس أبي قريص أتحالفات أبي قريص حالفات بيناي قصر يسنتي حالفات زلا just look here وان أبزي أب حدا بقصر حدا أب قصر حدا يسنتي أتحالفات زلا واي أكسس نبلنا خليك زي واي أكسس ننري not X axis Y axis here so أب قصر حدا نتا Y axis سنتي أتحالف نحرالها M value ناتنا ودما فاردناي M حدا إيه مالتي لازم نيجي M وقار خمنا لنا كوفر دخا انتلنا كابزيا زي حجي كل جزء نبي أزلنا نقول كلافا خمزلا رينا لنا لازم نلعلي ستيغانددي ويس فالاند ما جمر يخون لنا زي حجي فالاند نقول كلافا تسأل زلات حنسات لازم انتينا خنصبق تا اتناتنا كوفر ده تاي كونالو ألوتا كون نسبيو مالتي منهاتو نقول كلافو دري حنسات نحدا خوينو ألوتا نعطو لنا مالتي ناب لغاح خيدنا لنا مالتي سو بخمزي جانا قواتنا هالرخوة نخلنا يومان حاد سقمت مسكنا نقول كل كاني كلتا سقمت ورينا نتحنساتنا نملس نحدا هالينا اتناتنا كوفر دك ندي ماينس نيجاتيف كلتا مالتي لازم كوفر ناتنا
ኣሉታ ክልተ ክኸውን ከሎ ኤም ቫርድናትና ከዓኒ ሓደ ይኸውን ማለት እዩ ስለዚ እዚኦም እንድሕር ዳረኺብና ብድሕሪኡ ነታ ፎርሙላ ንምፅሓፍ ዘሸግረና ኣይኮነን ማለት እዩ ጥራይ እንታይ ኢና ነዚኦም ቁፅርታት እዚኦም ኣብዛ ቁፅሪ እዚኦም ኣብቶም ሲምቦልስ ናትና ጥራይ ምትካይ ስለዚ ኤም ኣብዛ ኤም ንትኮ ከይ ከዓኒ ኣብዛ ናይ ከይ ንትኮ ስለዚ ዋይ ይኸውን ኣሉታ ክልተ ተደምሮ ሓደ ክኾን እዩ ፎርሙላ ናትና ማለት እዩ